ማይን ሓመድን ብምዕቃብ እቶታውነት ሕርሻ ንምኽዕባትን መሬት ናብ ሓምላይ ንምልዋጥን ኣብ ኩሉ ኩርናዓት ሃገር ብምትሕብባር ህዝብን ኣባላት ህዝባዊ ሰራዊትን ዝተፈላለየ ንጥፈታት እዩ ዝካየድ ዘሎ። ከም መቐጸልታ ናይዚ ድማ ነበርቲ ማይ ሓባር ንኡስ ዞባ ጊንዳዕ ዘለዎም ትሕዝቶ ትሕተ ባይታዊ ማይ ንምህብታም ማእቶታዊ ንጥፈታት የሰላስሉ ኣለዉ። እቲ ዘካይድዎ ዘለዉ ንጥፈታት ኪነቲ ምንጪ ጽሩይ ዝስተ ማይ ንምውሓስ ዝፈጥረሎም መስተርሆት ኣብ ልምዓታዊ መደባት እውን ኣበርክትኡ ልዑል ምዃኑ እዮም እቶም ነበርቲ ዝገልጹ። ነዚ ኣመልኪቱ ዓብደላ ኣማን ንዝለኣኾ ጸብጻብ ፍረወይኒ ፍጹም ከተቕርቦ እያ። ኣብ ንኡስ ዞባ ጊንዳዕ ነበርቲ ምምሕዳር ከባቢ ማይ ሓባር ማይን ሓመድን ብምዕቃብ እቶታውነት ሕርሻ ንምድንፋዕን ከባቢኦም ናብ ሓምላይ ንምቕያርን ከሰላስልዎ ንዝጸንሑ ማእቶታዊ ንጥፈታት ብዝለዓለ መልክዑ ይቕጽልዎ ኣለዉ። ንሳቶም ኔሪ ናብ ዝሃብዎ ሓበሬታ፣ ብሓገዝ ኣባላት ሓይልታት ምክልኻል መዓልታዊ እናወፈሩ ኣድማዒ ስራሕ ይዓሚ ከም ዘለዉ ብምጥቃስ፣ ምህናጽ ትሕተ ባይታዊ ዲጋ ኪኖ ምቅላል ዋሕዲ ዝስተ ማይ ኣብ ልምዓታዊ መደባት ልዑል ኣስተዋጽኦ ከም ዘለዎ ገሊጾም። ወይዘሮ ስቲ ኣደምን ኣቶ ሑሴን ማሕሙድን ኔሪ ናብ ዝሃብዎ ሓበሬታ፣ እቲ ዝሰላሰል ዘሎ ንጥፈታት መቐጸልታ ናይቲ ብውሽጣዊ ዓቕሞም ክዓምዎ ዝጸንሑ ማእቶታዊ ንጥፈታት ምዃኑ ብምምልካት፣ ኣብ ደረጃ ምዝዛም ዝርከብ ትሕተ ባይታዊ ዲጋ ምርግጋጽ ውሕስነት መግቢ ብሓፈሻ፣ ኣብ ምዕቃብ ማይን ሓመድን ድማ ብፍላይ ከም ዘገልግሎም ኣረጋጊጾም። ንሳቶም ቀጺሎም፣ ህዝብን ሰራዊትን ሓደ ኢድ ኮይኖም ስለ ዝሰርሑ፣ ዕዉት ልምዓታዊ መደባት የሰላስሉ ከም ዘለዉ ኣብሪሆም። ምስ ሰራዊትና ንገበርና ኩሉና ንሰርሕ ኣሎና። ሕጂ ጥቕሚ ንዓዲ እዩ፣ ኩሉና እዩ። ኣባል ሓይልታት ምክልኻል የማነ ወልዳይ ብጊዱ፣ ሓመድን ማይን ብምዕቃብ ሕርሻዊ ልምዓት ንምድንፋዕ ምስ ህዝቢ ተሓባቢሮም ኣበርቲዖም ይሰርሑ ከም ዘለዉ ገሊጹ። እዚ ዓብዪ ውፅኢት ክህልዎ ኢና ንፅበ። ምናልባት እዚ ምኽንያቱ ንላዕሊ ይኹን ንታሕቲ ማይ ተዓቂቡ ስለ ዘሎ ብምሉኡ ንኸልምዕ ዓቢ ተስፋ እዩ ዘለና። ንሱ ጥራሕ ዘይኮነ ዋላ እቲ ህዝቢ እውን ተጠቃማይ ክኸውን ከም ዝኽእል ዘጠራጥር ኣይኮነን። ዝያዳ ኸዓ ንዕኡ ንረብሕኡ ምዃኑ ተረዲኡ ብኽንክን ጥንቃቐ ክሕዞ ጥራሕ ኢና ንላቦ። ኣመሓዳሪ ምምሕዳር ከባቢ ማይ ሓባር ኣቶ ኣሕመድ ዘይለ ብወገኑ፣ ዕላማ እቲ ማእቶ ትሕተ ባይታዊ ዲጋ ብምህናጽ ውሕስነት ማይን መግብን ንምርግጋጽ ምዃኑ ጠቒሱ፣ ንዕቱብ ተሳታፍነት ህዝብን ሰራዊትን ሞጊሱ። ዕላማ ናይዚ መደብ እዚ ልክዕ እዚ ከባቢ ማይ ሓባር መብዛሕትኡ ህዝቢ ብጀራዲን ስለ ዝነብር፣ ኣብቲ ናይ ትሕቲ ባይታዊ ዲጋ ዝብል ናይ ማይ ምዕቃብ፣ ናይ ሓመድ ምዕቃብ፣ እዚ ነቲ ከባቢ ይኹን ነቲ ጀራዲን ንዒላታት ብዝያዳ ውፅኢት ስለ ዝሃቦ ቅድሚ ሕጂ እውን ተፈቲኑ ስለ ዝነበረ፣ ብኡ መሰረት ናይ ግድን ሕጂ እውን ክቕፅል ብመንግስቲ ይኹን ብህዝቢ ስለ ተተሓዘ እቲ መደብ ኣልሚም ሕጂ እውን ኣብቲ ትሕቲ ባይታዊ ዲጋ ኣንፈትና ሰሪዕና ምስ ህዝብን ህዝባዊ ሰራዊትን ብሓባር ተሓባቢሩ ኣብቲ ስራሕ ይርከብ። ኣብ ምምሕዳር ከባቢ ማይ ሓባር ዛጊት ክልተ ትሕተ ባይታዊ ዲጋታት ክዛዘማ እንከለዋ፣ እታ ሳልሰይቲ ድማ ኣብ ደረጃ ምዝዛም ከም ዝበጽሐት ዝረኸብናዮ ሓበሬታ የረድእ።